ኣብ ጽምዋ ንበይነይ ኣብ ዝነበርኩሉ እዋን እዩ። በቃ ብቐትሪ ምስ ጸሓይ ምውዓለይ እዩ። ንሳ እውን ግዲ ምንባረይ ሰልችይዋ ገዲፋትኒ ናብ ሰፈራ ትምለስ። ከምኡ እውን ነታ ዘይትወግሕ ትመስል ለይቲ ምስ ዓባይ ወርሕን ምስ ደቃ ከዋኽብትን እየ ዘሕልፋ። ንሳ እውን ገዲፋትኒ ሓላፍነተይ ናብ ጸሓይ ኣውዲቐ ኣለኹ ደሓን እናበለት ትጠልመኒ። ሽዑ ኸኣ በይነይ ይኸውን። በቃ ውሽጠይ ቆሪረ ሰብ ደልየ በይነይ ኮይነ ነብሰይ ማሲነ። ከም ሰበይ ክስሕቕ ክጻወት ናፊቐ። ናብራ በይንኻ ጸሊአዮ። ንብዓተይ ከም ወሓዚ ሩባ 20 ሻብ ክውሕዝ፣ ከምኡ እውን ኣውያተይ ከም ኣብ ሰሃራ ዘለኹ ሰማዒ ክስእን። ሓደ ሓደ ግዘ ንነብሰይ እምበር ዶኸ ካብ ሰብ እየ ተፈጢረ ኢለ ይሓታ እሞ፣ ጸኒሐ እውን ካብ ሰብ እምበር እንታይ ደኣ ኢለ ንሕቶይ ባዕለይ ይምልሶ። ንጭንቀተይ ዘማኽር ሓደ ጸግዒ ስኢነ። ናብ ኣምላኸይ እውን ወትሩ ምስ ጸለኹ እየ። ምኽንያቱ ንሱ ዝፈጠራ ነብሲ ባዕሉ እዩ ዝምህራ። ግን ከም ሰብ መጠን ቁሩብ ጨና ዝኾነኒ ይደሊ። ምስ ክንደይ ሰብ ተላልየ፣ ግን በቃ ናይ ዕድል ጉዳይ ኮይኑ ስደት ኣይሓገዘንን። ንፈላለ። ናብራ ስደት ከቢድ እዩ። ነቲ ምረት ናብራ ክጻወር ይብል፣ ሓይልኻ ኣይስእን። መሊሰ እውን ተስፋ ይሰንቕ። ከም ብሓድሽ ሓይሊ ወሲኸ ንምንባር ናብራ ስደት ብሓደ ይቃለሶ። እንተ ሎሚ ግን በቃ ሓይለ ግዲ ደኺሙ፣ ኣብ ዘለኽዎ ከም ናፍጣ ዝወደአ መኪና ኣብ ሓደ ጸግዒ ናይ ህይወት ደው ኢለ ኣለኹ። ኣብ ስደት ጽምዋ ተወሲኹዋ ምስ ናፍቆት ሰበይ ሰንከልከል ይብል ኣለኹ። ስቓይ ውሽጠይ ከም ማዕበል ባሕሪ ኣመና ከቢዱ። ኣብ ሓደ ኣጋጣሚ ግን ሓደ ንህይወተይ ካብ ማዕበል ጭንቀት ዘናግፍ ነገር እዩ ረኺበ። በቃ ሩፍታ ረኺበ። ከምቲ ኣምላኽ ኣዳም በይኑ ኸይኸውን ንሄዋን ካብ መሰንገልኡ ኣውጺኡ ዝሃቦ፣ ንዓይ እውን ከምኡ እዩ ሂቡኒ። ከምዚ ኸማያ ንህይወትን ስደትን ብማዕረ ትቃለስ ዓባይ ሰብ። ትሕትናን ልቦናኣን ወሰን የብሉን። በቃ ምልእቲ እያ። ከም ሓፍተይ፣ መሓዛይ፣ ኣቦይ፣ ኣደይ፣ ኩሉ ነገረይ እያ። ተሕንቅቐኒ፣ ኣነ እውን ብወገነይ የሕንቅቓ። ምስዛ ጓል ሄዋን ምስ ተላለኹ፣ ናይ ምንባረይ ሽግር ቀልጢፉ እዩ ካብ ዝባነይ ወሪዱ። ንኹሉ ሽግረይ፣ ጸገመይ፣ ሓጎሰይ ንሳ እያ። መኻፍልተይ ዝነበረት ናይ ውሽጠየ ክሕጎስ ጀሚረ። ነዛ ዓለም ደው ኢለ ክረግጻ ጀሚረ። ከምቲ ሓንቲ ኢድ ኣጣቒዓ ድምጺ ዘይትህብ ዝነበረት፣ ሕጂ ግን ክልተ ምስ ኮና ብዝያዳ ድምጺ ክንህባ ጀመርና። ገዛና ሰሓቕ መሊኡ፣ ንስደት የሕሚቕና ወትሩ ፍሽኽታ ኾነ። እንታይ እሞ ዓለም ጎደሎ ድያ ትበሃል ወይስ ምልእቲ? በቃ ንሳ እውን ብግድየ ብሰንኪ ናብራ ስደት ዓዲ ትቕይር ኣላ። ከምቶም ካብ ጎነይ ዝረሓቑ ንኣኣ እውን ናብራ ስደት ኣይገደፋን። በቃ ካብ ጎነይ ክትፍለ ትሸባሸበላ። ግን ፈትያ ኣይኮነትን፣ በቃ ዕድለዩ። ንሳ እውን ካባይ ክትፍለ ድሌት የብላን። ምኽንያቱ ይትረፍ ተፈልያ ኣብ ሓደ ገዛን ኣብ ሓደ ከተማን እንከላያ ብዝያዳ ትናፍቐኒ፣ ኣነ እውን ከምኣ። እሞ ከመይ ጌርና ንፈላለ? እንድዒ ምስ ግዘ ዝምለስ ሕቶ እዩ። ናይቶም ኣብ ጎነይ ዝነበሩ ብኽንደይ ዓቕልን ተስፋን ገይረ ናፍቆቶም ክኢለ እናኸድኩ፣ ሕጂ ኸኣ ኣብ ዘለታ ተወሰኸታ ኮይኑ ነገሩ ዝገርም እዩ። ከም ሰብ መጠን ሓንሳብ ተፈላሊና ዘይንፈልጥ፣ ሕጂ ግን ክልተ ጫፋት ኮይና። ሓንሳብ ሓንሳብ እውን ናይ ተስፋ ቃላታ ካብተን ኩሑላት ከናፍራ ከምዚ ዝብል ተውጽእ። ክንራኸብ ኢና ትብለኒ። ኣነ እውን ብውሽጠይ ግዘ ይነውሕ እምበር እወ እየ ዝብል። እንታይ ደኣ እሞ ዓለም ብተስፋ እያ ትንበር ዝብል ኣብ ውሽጠይ እምነት ኣለኒ። ኣለኒ ጥራሕ ዘይኮነ ኸኣ ብዘይ ተስፋ ከንቱ እያ። በቃ ከምዚ እዩ እቲ ጉዕዞ ምንባር፣ ትራኸብ ትፈላለ፣ ከምኡ እውን ትፈላለ ትራኸብ። ስደት ሕጅስ እንታይ ኮን ትርፍኻ? ንመን ዘይወሰድካ? መን ከተረፈካ? ዝብል ሕቶታት ቀጻሊ ምስ ውሽጠይ እየ ዝሓቶ። ስደት ግን ግዲ ጸማም ኮይኑ በቃ ስቕ እዩ ዝብል። ኢሉ ኢሉ ኸኣ ካብ ኣደይን ስድራይን ከይኣክልስ ናብታ ኣላትኒ ዝብላ ሓንቲ ሰበይ መጺኡ። እዚኸ ኣይገርምን ዶ? ግን ደሓን፣ ሕጂ እውን ሓንቲ መዓልቲ ኣላ። ንሳ ኸኣ ናይ ህይወተይ ብርሃን ጥራሕ ዘይኮነት፣ ናይ ኩላትና ኣብ ስደት ከም ደቂ ዛግራ ፋሕፋሕ ኢልና ዘለና ብርሃንና እያ። ከምታ ትዓርብ ጸሓይ ዘይኮነ ተስፋና፣ ከምታ ትበርቕ ጸሓይ እዩ። ስለዚ ካልኣይ ግዘ ክንራኸብ በዓል ሙሉእ ተስፋ እየ። ኣነ ግን ስደትን ጽምዋን ናፍቆተይን ክኽእል ናብ ሓደ ፈጣሪ ጸሎተይ ይገብር። ሰላም ሰላም ተኸታተልቲ ማኪ ሚድያ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።